ካብ ሊብያ ዝተበገሱ ሓይሊ ባሕሪ ኢጣልያ ዝመለሶም 5 ኤርትራውያን ብሕጋዊ መስርሕ ተዓዊቶም ኢጣልያ ኣትዮም። ኩባንያ ዓደና ቢሻ 9 ተወሰኽቲ ዓበይቲ ናይ ህንፃ መካይን ካብ ቻይና ሸሚቱ። ሱዳንን ኤርትራን ናብ ጉዳይ ቀቢላዊ ግጭታት ምብራቕ ሱዳን ከም ዝተመያየጣ ዲፕሎማስያውያን ምንጭታት ኣንፊቶም። ሰላም ክቡራት ተኸታተልቲ ኤረና፣ እዚ ኣብ ከተማ ፓሪስ ካብ ዝርከብ ስቱድዮና ዝዳለወ ሰሙናዊ መደብ እዩ። ክሳብ ፍጻሜ ምሳና ክትጸንሑ ዕድሜና ንቕረብ። ኣብ ናይ ሎሚ ትሕሶና ብተወሳኺ ኤርትራ ኣብ ምጥፋእ ማሃይምነት ዕውት ንጥፈታት ካብ ዘካየዳ ሃገራት ምብራቕ ኣፍሪቃ ምዃና ተገሊጹ። ኣብ ዩጋንዳ ብኢንተርኔት ሓበሬታ ዝዝርግሕ ዝኾነ ሰብ ሕጋዊ ፍቓድ ክህልዎ ዘስገድድ ኣዋጅ ወፂኡ። መንግስቲ ኢትዮጵያ ናብ ትግራይ ዝገሹ ጋዜጠኛታት ምዕጋቱ ጸረ ናጽነት ፕረስ ምዃኑ ተነቒፉ ዝብሉ ትሕሶታት ክንርኢ ኢና። ናይ ሎም መደብ ዘቕርበልኩም ቢንያም ስሞኔ። ሰናይ ምክትታል። ኣብ ሊብያ ዝነበሩ 5 ኤርትራውያን ናንጻር መንግስቲ ኢጣልያ ድሕሪ ዝመስረትዎ ክሲ ብምዕዋቶም መሰል ዕቑባ ተዋሂብዎም ብሕጋዊ መገዲ ናብ ኢጣልያ ከም ዝኣተዉ ተገሊጹ። ኣብ 2089 ኤርትራውያን ማእከላይ ባሕሪ ሰጊሮም ኢጣልያ ንምእታው ኣብ ዝሓለኑሉ እዮም ብሓለዋ ባሕርቲ ሃገር ተታሒዞም ናብ ሊብያ ከም ዝጥረዙ ተገይሩ። 10 ካብቶም ንሊብያ ዝተጠረዙ ኤርትራውያን ድሕሪ ሓያል ፃዕርን ከርተትን ናብ እስራኤል ክኣትዉ እንከለዉ እቶም ዝተረፉ ግና ኣብ ሊብያ ኣብ ማዓስከራት ተዳጒኖም ኣደዳ ግፍዕን መግረፍትን ከም ዝኾኑ ይገልጹ። ኣብ ወርሒ ሰነ ናይ 2016 ቤት ጽሕፈት ፕሬዚደንት ኢጣልያ ነዚ ውሳኔ ብምሕላፉ ንዝወረዶም ግፍዒ ካሕሳ ንምሕታት እዮም እቶም ኤርትራውያን ክሲ ኣቕሪቦም። ላዕለዋይ ቤት ፍርዲ ኢጣልያ እቶም ስደተኛታት ዘቕረብዎ ክሲ ሕጋውን ብቑዕ ጭብጥታትን ከም ዘለዎ ብምርግጋጽ መንግስቲ ኢጣልያ ክኽሕሶም ውሳኔ ኣሕሊፉ። ኣምነስቲ ኢንተርናሽናል ዝርከቦም ተጣበቕቲ መሰላት እቶም 5 ኤርትራውያን ብሰላም ናብ ኢጣልያ ከም ዝኣተውን ናይ ፖለቲካዊ ዕቑባ መሰሎም ከም ዝተረጋገጸሎምን ድሕሪ ምጽራይ ነቲ ናይ ቤት ፍርዲ ውሳኔ ብሓጎስ ከም ዝተቐበልዎ ገሊጾም። ቤት ጽሕፈት ኣምነስቲ ኣብ ኢጣልያ ኣብ ዘውፅኦ መግለጺ እቶም ኤርትራውያን ሓደጋ ብዘይብሉ መንገዲ ብነፋሪት መጓዓዞም ጥራይ ዘይኮነ ስደተኛታት ንመንግስቲ ኸሲሶም ክዕወቱ ምኽኣሎም ሓበን ከም ዝተሰምዖ ገሊጹ። ኣብቲ ጉዳይ ክነጥፉ ዝጸንሑ በርጌሳውያን ማሕበራት ብወገኖም እቶም ስደተኛታት ብኣካል ኣብ ዘይተረኽብሉ ፖለቲካዊ ዕቑባ ክረኽቡ ኣብ ታሪክ ኢጣልያ ዝምዝገብ ፍጻሜ እኳ እንተኾነ ካብ ፈለሙ እውን ንኩሎም ዕቑባ ዝሓቱ ስደተኛታት ክወሃቦም ዝግባእ መሰል ምዃኑ ኣዘኻኺሮም። ኣብ ምዕራባዊ ኤርትራ ብዝተፈላለየ ዕደና ተዋፊሩ ዝርከብ ኩባንያ ቢሻ 9 ተወሰኽቲ ዓበይቲ ናይ ህንፃ መካይን ካብ ቻይና ሸሚቱ። እቲ ንሰንሳኒ ዝተባህላ ኣብ ግዙፍ ዕደና ህንፃ ዝዋፈራ መካይን ዘፍሪ ኩባንያ ብዘርግሖ ሓበሬታ መሰረት እተን መካይን ኣብ መጀመርያ ወርሒ ናይ ዝዓመት እኳ እንተተኣዘዛ ብሰንኪ ለበዳ ኮሮና ቫይረስ ኣብ ዝተመደበለን ግዜ ናብ ኤርትራ ክበፅሓ ከም ዘይከኣላ ጠቒሱ። እንተኾነ ብዝሓለፈ ወርሒ ብመገዲ ወደብ ባፅዕ ክእትወን ድሕሪ ምኽኣሉ ኣብዚ እዋን እዚ ምስ ቻይናውያን ክኢላታት ኣብ ቢሻ ከም ዘለዎ ኣረጋጊጹ። ኩባንያ ሳኒ ብዘይካ ንኤርትራ ንኢንዶኔዥያ እውን ተመሳሳሊ ናይ ዕደናን ህንፃን መካይን ከም ዝሸጠላ ጠቒሱሎ። ኩባንያ ዕደና ቢሻ ዋንነቱ 60 ሚእታዊት ካናዳ ናይ ዝመደበሩ ኩባንያ ዕደና ኔፕሰን ክኸውን እንከሎ 40 ሚእታዊት ድማ ናይ መንግስቲ ኤርትራ እዩ። ኣብ ቢሻ ወርቂ ጥራይ ዘይኮነ ከም ኮፐርን ዚንጎን ዝኣመሰለ ማዕድናት ይፈሪ ከም ዘሎ ይፍለጥ። ኣቐዲሙ እውን ኣብ ደንካልያ ፖታሽ ንምዕዳን ዘድሊ ህንፃታት ንምቋም ኣብ ስምምዕ ተበፂሑ ከም ዘሎ እቲ ነቲ ፕሮጀክት ሒዙ ዘሎ ትካል ኣቃሊሑ እዩ። ኣብ ኤርትራ ሓያሎ ኩባንያታት ግዙፍ ዕደና ምክያድ እኳ እንተለዋ ንኣታዊታት ይኹን ዘንቀሳቕሶ ባጀት መንግስቲ ካብ ህዝቢ ሓቢኡ ብምስጢር ከም ዝሰርሓሉ ይፍለጥ። ፕሬዚደንት ሉዓላዊ ባይቶ ሱዳን ጀነራል ዓብዱልፈታሕ አልቡርሃን ዝመርሖ ልኡኽ ሱዳን ናብ ኤርትራ ወግዓዊ ዑደት ምክያዱ ኣቐዲሙ ተገሊጹ እዩ። ዝርዝር ትሕሱ ስዒቡ ይቐርብ። መራሕቲ ኤርትራን ሱዳንን ኣብዚ እዋን እዚ ምስ ኤርትራ ብዘዳውብ ዞባ ምብራቕ ሱዳን ተጓሂሩ ብዛዕባ ዘሎ ቀቢላዊ ግጭታት ብዝምልከት ከም ዝተመያየጡ ዲፕሎማስያውያን ምንጭታት ኣተንቢዮም። እቲ ዘተ ዝተኻየደ ብፕሬዚደንት ሉዓላዊ ባይቶ ሱዳን ጀነራል ዓብዱልፈታሕ አልቡርሃን ዝምራሕ ላዕለዋይ መንግስቲ ሱዳን ብ7 መስከረም ኣብ ኤርትራ ድሕሪ ዘካየዶ ምብጻሕ እዩ። ኣብ ምብራቕ ሱዳን ከባቢታት ከሰላ ኣብ መንጎ ቀቢላታት ቤን ዓምርን ሃደንደዋን በዚ ተጓሃረ ግጭት ህይወት ሓያሎ ሰባት ቀቲሉ እዩ። ቤን ዓምርን ሃደንደዋን ኣብ ኤርትራ ትግረን ሕዳርብ ወይ ድማ ብዳዋይትን እናተባህሉ እዮም ዝፍለጡ።
ጀነራል አልቡርሃን ምስ ፕሬዝደንት ኢሳያስ አፈወርቂ ኣብ ዝገበሮ ርክብ ብዘይካቲ ናይ ምብራቕ ሱዳን ጉዳይ ኣብቲ ንኢትዮጵያ ግብፅን ሱዳንን ዘሳሕብ ዘሎ ኣጠቓቕማ ናይል ብዝምልከት እውን ከም ዘተዩ እቲ ምንጪ ኣንፊቱ መራሕቲ ሱዳንን ኤርትራን ኣብ ክልተ እውን ዘባን ጉዳይ ዘተኮረ ዘተ ከም ዘካየዱ ብመንግስታውያን ማዕከናት ዜና ክልቴን ሃገራት እኳ እንተተቓልሐ ዘተኮርሎም ነጥብታት ኣይተጠቕሰን ኣብ መወዳእታ ወርሒ ሰነ ናይዚ ዓመት እዚ ፕሬዝደንት ኢሳያስ ናብ ሱዳን ብምብጻሕ ምስ ጀነራል አልቡርሃንን ካልኦት ላዕለዎት ሰበስልጣን ሃገርን ከም ዝተራኸበ ዝዝከር እዩ ኣብ ኢጣልያ ዞባ ሲሲልያ ኣብ ሓደ ሓተቲ ዕቑባ ዝተሓዘሉ ህንፃ ኣብ ውሸባ ዝነበረ ኤርትራዊ ክሃድም ኣብ ዝፈተነሉ ብመኪና ተረጊጹ ህይወቱ ከም ዝሓለፈት ማዕከናት ዜና ኢጣልያ ሓቢረን 10 ዝኾኑ ሓተቲ ዕቑባ ብ4 መስከረም ካብቲ ተታሒዞምሉ ዝነበረ ህንፃ ድሕሪ ምህዳሞም እቲ ኣብ ክልል 20 ዓመት ዝርከብ ኤርትራዊ ወጋሕታ መካይን ብናህሪ ኣብ ዝሕንበባሉ ጽርግያ ድሕሪ ምእታዊኡ ሓደጋ ኣጋጢምዎ ታብ ናህሪ ትሕንበብ ዝነበረት መኪና ነቲ ኤርትራዊ ሓተቲ ዕቑባ ክትቀትል እንከላ ዝስዕብዎ ንዝነበሩ 3 ኣባላት ፖሊስ ድማ ኣቑሲላ ኤርትራውያን ዝርከብዎም ሓተቲ ዕቑባ ካብ ኮሮና ቫይረስ ናፃ ምዃኖም ክሳብ ዝረጋገጽ ኣብ ሓደ ህንፃ ተጨቃጭቆምን ብዘይምቹእ ኩነታትን ስለ ዝነብሩ ካብቲ ዝተታሕዘሉ ህንፃ ካሃድሙ ከም ዝፈተኑ እተን ማዕከናት ዜና የመልክታ 16 ካብቶም ሱሲልያና ኣብ ዝተባህለ ሓደ ህንፃ ዝርከቡ 237 ሓተቲ ዕቑባ ኮሮና ቫይረስ ከም ዝሰረቦም እዩ ፀብፃባት ዝጠቅስ መራሕ መኪና ብዛዕባ እቲ ሓደጋ ምፅራይ ክግበረሉ ኣብ ቀይዲ ኣትሎ ካብ ሊብያ ዝተበገሱ ኣማይት ሓተቲ ዕቑባ ኣብ ማእከላይ ባሕሪ ድሕሪ ምድሓኖም ድሕሪ ሓያሎ መዓልታትን ሰሙናትን ናብ ላምፔዱዛን ኢጣልያን ክጽግዑ ይፍቀዶም እኳ እንተሎ ምስ ኮሮና ቫይረስ ተተሓሒዙ ዝግበረሎም ዘሎ ናይ ውሸባ መስርሕ ግና ዘይምቹእ ምዃኑ የመረሮ ብኻልእ ወገን ኣብ ግሪክ ደሴት ለስቦስ ዝርከብ ማዓስከር ስደተኛታት ሞርያ ድሕሪ ዘጋጠመ ባርዕ ኣሽሓት ስደተኛታት ክሃድሙ ከም ዝኽኣሉ ተገሊጹ እቲ 12,000 ዝግመት ስደተኛታት ዓቂቡ ዝጸንሐ ማዓስከር ናብ ሮብዕ ኣብ ዘውግሕ ለይቲ ብውሽጥን ብደገን ድሕሪ ዝተረኣዮ ባርዕ ኣብ ሓፂር ግዜ ሙሉእ ብምሉእ ከም ዝሰሃሙኸ ሰመዝቲ ከባቢ ኣረዲኦም ጠንቀቲ ባርዕ ገና ኣብ መፅራይ እኳ እንተሎ ብሰንኪ ለበዳ ኮሮና ቫይረስ ብፃዕቅን ሕማቕ ኩነታትን ተታሒዞም ዝጸንሑ ስደተኛታት ባዕሎም ዝወልዕዎ ክኸውን ከም ዝኽእል ግምታት ኣለዎ ብመገዲ ቱርኪያ ኣቢሎም ናብ ኣባል ሕብረት ኤሮጳ ዝኾነት ግሪክ ክሰግሩ ዝፅዕሩ ዜጋታት ኤርትራ ኢትዮጵያ ሶማልን ሱዳንን ዝርከብዎም 10 ኣሽሓት ስደተኛታት ኣብዛ ማዓስከር እዚኣን ከምዚኣ ዝኣመሰላ ካልኦትን እዮም ብግዴታ ክትሓዙ ጸኒሖም ዝሓለፈ ቅንያት ብውሕዱ ሓደ ሶማላዊ ብኮሮና ቫይረስ ከም ዝተለኽፈ ድሕሪ ዝተዘርግሐ ሓበሬታ ኣብቲ ማዓስከር ብቕልጡፍ ከይላባዕ ተሰጊኡ ምጽንሑ እውን ፀብጻባት ካብታ ደሴት ኣመልኪቶም ድሕሪዚ ባርዕ ፋሒሎም ዘለዉ ልዕሊ 10,000 ስደተኛታት ናብ ዝተፈላለየ ሃገራት ሰሜን ኤሮጳ ንምስጋር ፈተነ ከካይዱ ከም ዝኽእሉ ግምታት ኣሎ ኣብ ኤርትራን ከባቢያን ኣብዚ ሰሙን እዚ ንዝተረኣዩ ምዕባለታት ምስ ዘተኩር መደብ ኢኹም ዘለኹም ክቡራት ተኸታተልቲ ኤርትራ ኣብ ምጥፋእ ማይምነት ዕውት ንጥፈታት ካብ ዘካየዳ ሃገራት ምብራቕ ኣፍሪቃ ክብሉ ኣብዚ ዓውዲ እዚ ዘተኮሩ መጽናዕትታት ገሊፆም ብምኽንያት 8 መስከረም ተዘኪሩ ዝወዓለ ኣህጉራዊ መዓልቲ ምጥፋእ ማይምነት ዝቐረበ ፀብጻባት ከም ዝገልጾ ኣብዚ እዋን እዚ ማይምነት ዘየጥፍአ ህዝቢ ኤርትራ ኣሳት 20 ሚእታዊት ጥራይ እዩ እዚ ማለት ድማ ኣሳት 80 ሚእታዊት ካብ ህዝቢ ኤርትራ ማይምነት ዘጥፍአን መሰረታዊ ምንባብን መፅሓፍን ዝኽእል እዩ እዚ ፀብጻብ እዚ ብሚኒስትሪ ትምህርቲ ኤርትራ ዝቐረበ እኳ እንተኾነ ሕቡራት ሃገራትን መሻርክትን እውን ደገፈን ይበናሉ እየን ንዝተፈላለየ መፅናዕታዊ ፅሑፋትን ፀብጻብ ሕቡራት ሃገራትን ብምውካስ ቀሪቡ ዘሎ ፀብጻብ ከም ዘመልክቶ ካብ 15 ዓመት ዕድመ ንላዕሊ ዘለዎም እቶም 69 ሚእታዊት ደቂ ተባዕትዮ 80 ሚእታዊት ድማ ደቂ ኣንስትዮ ኤርትራ ማይምነት ዘጥፉ እዮም በዚ መምዘን እዚ ኤርትራ ንጎረባብታ ኢትዮጵያን ሱዳንን ጅቡትን በሊፃ ኣብ ዝሓሸ ደረጃ ምጥፋእ ማይምነት እያ ትርከብ እንተኾነ ኤርትራ ማይምነት ኣብ ምጥፋእ ዕውት ንጥፈታት ካብ ዘካየዳ ሃገራት ምብራቕ ኣፍሪቃ ትኹን እምበር በንጻሩ ኣብ ደረጃን ብቕዓትን ማእከላይ ካልኣይን ላዕለዋይን ኣብያተ ትምህርቲ ካብ ግዜ ናብ ግዜ እናንቆልቆለ ይመጽእ ከም ዘሎ ይጥቀስ
ኣብ ክልል ትግራይ ንዝካየድ ምርጫን ምዕዛብን ጸብጻባት ንምትሕላፍን ናብቲ ቦታ ዝተበገሱ ሓያሎ ጋዜጠኛታት ብመንግስቲ ኢትዮጵያ ከም ዝተዓግቱ ማዕከናት ዜና ዓለም ኣቃሊሐን። እቶም ምስ ናይ ወፃእን ናይ ውሽጢ ሃገርን ሚድያታት ዝነጥፉ ጋዜጠኛታት ኣብ ኣዲስ ኣበባ ማዕርፎ ነፈርቲ ቦሌ እዮም ብኣባላት ጸጥታ ናብ ትግራይ ከይገሹ ተኣጊዶም። እቲ መንግስቲ ኣብ ልዕሊ ጋዜጠኛታት ከም ዝኣመሰለ ናይ ምዕጋት ስጉምቲ ምውሳዱ ኣብ ዓፈናን መግሃስ ናጽነት ፕረስን ከም ዘድሃበ ዘጉልሕ ምዃኑ ዝተፈላለዩ ተጣበቕቲ መሰላት ይወቕሱ። ንክልል ትግራይ ምርጫ ካብ ምግባር ክዓግት ዓቕሚ ዝሰኣነ መንግስቲ ኢትዮጵያ ጋዜጠኛታት ናብ ዝመረፅዎ ዞባ እናተንቀሳቐሱ ሞያዊ ስርሖም ከይገብሩ ካብ ማዕርፎ ነፈርቲ ኣዲስ ኣበባ ምኽልካሉ ቅኑዕ ከም ዘይኮነ ዝተፈላለዩ ፖለቲከኛታት ሃገር ርእይቶታቶም ይህቡ። ብሚኒስተር ጥዕና ሓላ ዛይድ ዝምራሕ ላዕለዋይ ልኡኽ መንግስቲ ግብፂ ኣብ ሱዳን ወግዓዊ ናይ ስራሕ ምብፃሕ ምክያዱ ኣገልግሎት ዜና ሱዳን ሱና ሓቢሩ። ዕላማት ዑደት ኣብ ሱዳን ኣጋጢሙ ዘሎ ባህርያዊ ሓደጋ ዕልቕልቕ ግብፂ ኣብ መዳይ ጥዕና ብዛዕባ ክትገብሮ ትኽእል ሓገዛት ዝምልከት ንምዝራብ ምዃኑ ተጠቒሱ። እታ ሚኒስተር ኣብ ህፁፅ ሕክምናዊ ረድኤት ዝዋፈሩ ሓያሎ ግብፃውያን ሓካይም ሒዛ ናብ ካርቱም ኣብ ዝኣተወትሉ ሱዳናዊ መዘናኣ ዝርከቦም ሰበስልጣን መንግስትን ሰብ ሞያ ጥዕናን ሱዳን ድሙቕ ኣቀባብላ ገይሮምላ። ግብፂ ኣቐዲማ እውን 2 ነፈርቲ ዝተፃዕነ ህፁፅ ሰብኣዊ ሓገዛት ናብ ሱዳን ልኢኸያ። እዚ መንግስቲ ግብፂ ናብ ሱዳን ዝልእኮ ዘሎ ሓገዛት ኣብ ሰብኣዊ መዳያት ዘተኮረ እኳ እንተኾነ ብኡቢሉ ከም መቐፀልታ ናይቲ ኣብ ጉዳይ ኣጠቓቕማ ናይል ብዝምልከት ምስ ጎረባብቲ ዝጀመረ ፅዑቕ ንጥፈታት ምዃኑ ይትንተን። ኣቐድም ኣቢሉ ብሚኒስተር ሕርሻን ሃብቲ ማይን ዝምራሕ ልኡኽ ናብ ደቡብ ሱዳን መብፅሑ ዝዝከር እዩ። መንግስቲ ዩጋንዳ ብኢንተርኔት ሓበሬታ ዝዘርግሕ ዝኾነ ሰብ ሕጋዊ ፍቓድ ክህልዎ ዘገድድ ኣዋጅ ኣውፅኡ። ብመሰረቲ ብ7 መስከረም ዝወፀ ኣዋጅ ዜጋታት ሃገር ነቲ ብመገዲ ኢንተርኔት ብመልክዕ ዌብሳይት ይኹን ብሎግ ከምኡ ድማ ማሕበራዊ ሚድያ ክዘርግሕዎ ዝፀንሑ ሓበሬታ ክቕፅልዎ እንተኾይኖም ክሳብ 5 ጥቅምቲ ክምዝገቡን ሕጋዊ ፍቓድ ክህልዎምን ከም ዘለዎም ይቕስብ። ኣብ ልዕሊ እዚ ብመገዲ ኢንተርኔት ሓበሬታ ዘመሓላልፍ ውልቀ ሰብ ፍቓድ ንምርካብ $97 ክኸፍል ክሕተት እዩ። እዚ መንግስቲ ዩጋንዳ ኣውፅዎ ዘሎ ኣዋጅ ዓብዪ ዕንቅፋት ንናጽነት ፕረስን መሰል ሓሳብካ ምግላፅን ምዃኑ ኣህጉራውያን ትካላት ተጣበቕቲ ሰብኣዊ መሰላት ተቃውሞታትን ኣብ ምስማዕ ይርከባ። እቲ መንግስቲ ከምዚ ዓይነት ጽኑዕ ቁፅፅር ኣብ ልዕሊ ተጠቐምቲ ኢንተርኔትን ማሕበራዊ ሚድያን ዘውፅኦ ዘሎ እታ ሃገር ዝመፅእ ዓመት ንዝካየድ ምርጫ ምድላዋት ኣብ ትገብረሉ ዘላ እዋን እዩ። ን34 ዓመታት ኣብ ስልጣን ዝርከብ ፕሬዚደንት ዮወሪ ሙሰቨኒ ዕድመ ኣብ ምርጫ ናይ ዝወዳደር ዜጋ ንዝድርት ቅዋምታ ሃገር ብምልዋጥ ክሳብ 40 ዓመታት ኣብ ስልጣን ንምቕፃል ዘኽእሎ ምርጫ ክሳተፍ ምዃኑ ኣፍሊጡ እዩ። ፕሬዚደንት ዩጋንዳ ኣብ ምብራቕ ኣፍሪቃ እቲ ዝነውሐ ዓመታት ኣብ ስልጣን ዝፀንሐ መራሒ ክኸውን እንከሎ ብ29 ዓመታት ካልኣይ ደረጃ ሒዙ ዘሎ ድማ ፕሬዚደንት ኤርትራ ኣቶ ኢሳያስ ኣፈወርቂ እዩ። መንግስቲ ሱዳን ን3 ዋርሕ ዝጸንሕ ናይ ህፁፅ እዋን ሓደጋ ኣዋጅ ኣውፅዩ። ቆንስል ጸጥታን ምክልኻልን ሱዳን ብዓርቢ 4 መስከረም ኣብ ዘካየዶ ህፁፅ ኣኼባዩ ነቲ ኣዋጅ ኣጽዲቕዎ። ኣብ ሱዳን ብዝወረደ ሓያል ዝናብ ህይወት ኣሳት 100 ሰባት ድሕሪ ምውሳድ እዩ መንግስቲ ሱዳን ነቲ ኣዋጅ ኣውፅዩ። እቲ ሓያል ዝናብ ብተወሳኺ ኣብ 16 ዞባታት ሃገር ዝርከብ ልዕሊ 100,000 ኣባይቲ ክዕኑ እንከሎ ህይወት ልዕሊ ፍርቂ ሚልዮን ሰባት ኣመዛቢሉ ኣሎ። ሚኒስትሪ ዕዮ ሱዳን ኣብ ዘውፅኦ መግለፂ እቲ ብሓያል ዝናብ ዝሰዓበ ዕንወት ኣብ ታሪክ ሱዳን ካብ ዝተመዝገቡ ኣብ 1946 ከምኡውን ኣብ 1988 ዝወረዱ ዕንወታት ዝኸፍአ ከም ዝኾነ መልኪቱ። መንግስቲ ሱዳን ናብ ኣኼብኡ ነቲ ወሪዱ ዘሎ ዕንወት እትከታተልን ንምሕዋዩ ክውሰድ ዘለዎ ስጉምታት ጠለብ ተቕርብን ኮሚቴ ክትቀውም ውሳኔ ኣሕሊፉ ኣሎ። ሕቡራት ኢማራት ዓረብ ብሰንኪቲ ሓደጋ ዕልቕልቕ ካብ መነባብሩን ዝተመዛበለ ህዝቢ ሱዳን ንምርዳእ 100 ቶን ዝግመት ዝተፈላለዩ ህፁፅ ሰብኣዊ ሓገዝ እውን መልኣኻ ኣፍሊጣ። እቲ ሓገዝ ብትእዛዝ ወራስ ዓራት ሕቡራት ኢማራት መሐመድ ቢን ዛይድ ኣናህያን ዝተላእከ ኮይኑ ሕቡራት ኢማራት ምስ ህዝቢ ሱዳን ዘለዋ ተደጋጋፍን ተደናጋፅን መርገፅን ንምጉላሕ ዝዓለመ ምዃኑ ኣገልግሎት ዜናት ሃገር ሓቢሩ። እዚ ዕልቕልቕ ኣብ ገለ ከባቢታት ክሳብ 1.7 ሜትሮ ብራኸ ይበፂሑ። ብሰንኩ ናይ 3 ዋርሕ ህፁፅ እዋን ኣውጃ ዘላ ሱዳን ካብ ማሕበረሰብ ዓለም ህፁፅ ሓገዝ ተሓትታላ። ክቡራት ተኸታተልቲ ናይ ሎሚ ኣብ ኤርትራን ዞባ ቀርኒ ኣፍሪቃን ኣተኪሩ ዝተዳለወ መደብ ኣብዚ ተፈፂሙሎ።
ምሳና ምጽናሕኩም ምስጋና ይናቅረብኩ ዝፋነወኩም ቢንያም ስሞኔ ሰላም ቅነ